ኢየሱሰይ ተኸቢርካለይ ንዓይ ክብለካ። ኣምላኸይ፣ ኣምላኸይ ተኸቢርካለይ ንዓይ ዕረፍተይ። ኣምላኸይ ተኸቢርካለይ ንዓይ ጽላል። ኢየሱሰይ፣ ኢየሱሰይ ተኸቢርካለይ ንዓይ ሞገሰይ። ኢየሱሰይ ተኸቢርካለይ ንዓይ ሞገሰይ። ስለዚ ክበረለይ፣ ክበረለይ ኢየሱስ በይንኻ። ክበረለይ፣ ክበረለይ ኢየሱስ በይንኻ። ንገሰለይ፣ ንገሰለይ፣ ንገሰለይ ኢየሱስ በይንኻ። ንገሰለይ፣ ንገሰለይ ኢየሱስ በይንኻ። ሰላም ኣምላኽ ንዓኹም ይኹን ቅዱሳን። ኣብ ኣባይትኹም ኮይንኩም፣ ኣብ ዝተፈላለየ ቦታ ኮይንኩም፣ ብዝተፈላለየ ኩነታት ትሓልፉ ህዝቢ ኣምላኽ ብምልእኩም፣ ሰላም ኣምላኽ፣ ሓለዋ እግዚኣብሔር፣ ሕብረት መንፈስ ቅዱስ ኣብ ዘዘለኹሞ ምሳኻትኩም ይኹን እበል። ንእግዚኣብሔር ከኣ ስለ ዝኸፈተልና ደገ፣ ስለ ዝሃበና ዕድል፣ በዚ መገዲ እዚ ከኣ ክንራኸብ እግዚኣብሔር ስለ ዝፈተወ፣ ንእግዚኣብሔር ከመስግኖ ፈቱ። ኣብዚ ናይ ሎሚ መደብና ከኣ እስኪ ካብ ቃል ኣምላኽ ከንብብ እየ እሞ፣ ብኡ መሰረት ከኣ ሎሚ እግዚኣብሔር ብዝረድኣና መጠን እዚ ክፍሊ እዚ ክንርኢ ኢና። ኣብ ካልኣይ መጽሓፍ ዜና መዋእል ምዕራፍ 7 ፍቕዲ 14 ከምዚ ይብል፣ ኩላህና ንፈልጦ ጥቕሲ እዩ። ከምዚ ይብል፣ "እዚ ብስመይ እተሰምየ ህዝበይ ከኣ ትሕት እንተበለ፣ እንተለመነ፣ ገጸይ እውን እንተደለየ፣ ካብ ክፉእ መገዱ ድማ እንተተመልሰ፣ ሽዑ ኣነ ካብ ሰማይ ክሰምዕ እየ፣ ሓጢኣቶም ከኣ ይቕረ ክብለሎም፣ ምድሮም እውን ክፍውሰሎም እየ።" እስኪ ሓቢርና ንጸሊ፣ እግዚኣብሔር ክዛረበና፣ በዚ መገዲ እዚ ከኣ እግዚኣብሔር እቲ ንሱ ዝደልዮ ፍቓዱ ንልብና ክዛረብ። ቃል እግዚኣብሔር ኩሉ ሳዕ ወይ እውን ኣብ ጸጽባሕ ሓድሽ እዩ እሞ፣ እስኪ እግዚኣብሔር ከኣ ሎሚ እንታይ ይዛረበና፣ ካብ እግዚኣብሔር እናተጸበና እስኪ ክንጽሊ ኢና። ጸሊና ከኣ ናብቲ ቃል ክንሰገር ኢና። ኣምላኽ ዝተመስገነ ይኹን። ቅዱስን ፈቃርን ዝኾንካ እግዚኣብሔር ኣምላኽና፣ ብጎይታ ብኢየሱስ ስም ነመስግነካ ኣለና። ኣብ ሎሚ ኮይን ሽምካ ክንዝክር ንነፍሲ ወከፍና ንስኻ ስለ ዝረዳእካና እዩ እሞ፣ ስለቲ ንኣና ዝዓዘዘ ፍቕርኻ፣ ኣባና ዝጸንዐ ሓለዋኻ፣ እቲ ዘየባትኽ ጉስነትካ፣ እግዚኣብሔር ኣምላኽ ጎይታ ብኢየሱስ ስም ነመስግነካ ኣለና። ደርሆ ንጨጫዊታ ኣብ ትሕቲ ክናፋ ከም ትእክብ፣ እግዚኣብሔር ከምኡ ኣብዚ ዘመን እዚ ጽላል ኮይንካና ኣለኻ፣ ከውሊ ኮይንካና ኣለኻ፣ ዕርዲ ኮይንካና ኣለኻ እሞ፣ እሙንነትካ ስለ ዝረኣና፣ እግዚኣብሔር ፈቲና ክብሪ ንህበካ ኣለና፣ ፈቲና ነመስግነካ ኣለና። እንሆ ኸዓ ሎሚ እግዚኣብሔር ብቓልካ ጌርካ ክትዛረበና፣ ንነፍሲ ወከፍ ከኣ እግዚኣብሔር ቃልካ ብመንፈስካ ጼርካ ኣብ ልቡ ከተብጽሕ፣ ኣብ ዘዘለናዮ ኸዓ እግዚኣብሔር ኣምላኽ ብቓልካ ክትዛረበና፣ ናብቲ ንስኻ እትደልዮ ኸዓ ከተቕንዓና፣ እግዚኣብሔር ነገርና ኩሉ ንኣኻ ነማዕቁብ ኣለና። ብዘይ ብኣኻ ምንም ሰናይ ነገር ከም ዘይብልና ተኣሚንና፣ መንፈስ ቅዱስ ኣብ ኩሉ ነገርና ክቕድም፣ እንሆ ኸዓ ንቓልካ ከካፍል ከለኹ ንዓይ ንባርያኻ እውን መንፈስ ቅዱስ ክድግፈኒ፣ ነዚ ቃል እዚ ከኣ መንፈስ ቅዱስ ከጥልሎ፣ ከረስርሶ፣ እግዚኣብሔር ኣምላኽ ንህዝብኻ ከኣ ናብ ግብሪ ክድርኾ፣ ብቓልካ ከተንቅሖ፣ እግዚኣብሔር ኣምላኽ ንኣኻ ኣሕሊፈ እህበካ ኣለኹ። ጎይታይን ኣምላኸይን፣ ንስኻ ኣይትኽልከልን ኢኻ፣ ቃልካ ከኣ ኣይእሰርን እዩ እሞ፣ ንዘድልዮ ከም ዘድልዮ መጠን ንስኻ ክትዛረብ፣ ከምቲ ንስኻ እትደልየና ክንኮነልካ ከኣ ብቓልካ ብዘይምኽልካል ክትዛረበና፣ እግዚኣብሔር ግዜናን ሰዓትናን እዚ ቻነል እዝን ንኣኻ ኣሕሊፍና ንህብ ኣለና። በተፍቅሮ ወድኻ ብኢየሱስ ስም፣ ኣሜን። ኣምላኽ ዝተመስገነ ይኹን። ደጊመ ከመይ ቀኒኹም እብል። እግዚኣብሔር ሰናይ ኣምላኽ እዩ። ዝተፈላለየ መገዲ ክንራኸብ እግዚኣብሔር ዕድል ከፊቱልና ኣሎ። ቤተ ክርስቲያን ኣይትዕጾን እያ፣ ኣይትኽልከልን እያ። ስለዚ እግዚኣብሔር ኣምላኽ ብጸሎት ድዩ፣ ባይብል ስተዲ ድዩ፣ ብዝተፈላለየ መገዲ፣ ብኸምዚ መገዲ ብቓል ክንግልገል ድዩ፣ እግዚኣብሔር ደገ ስለ ዝኸፈተልና ደጊመ ክብሪ ንስሙ ይህብ ኣለኹ። እግዚኣብሔር ይመስገን። እስኪ ሎሚ ኸዓ ካብዚ ኣቐዲመ ዘንበብክዎ ክፍሊ ንዑ ዝምልከት ሓሳብ፣ ብፍላይ ንእግዚኣብሔር ብዛዕባ ምድላይ፣ ንእግዚኣብሔር ምድላይ ዝብል ሓሳብ ኢና ክንርኢ። እቲ ርእስቲ ሂበዮ ዘለኹ ንእግዚኣብሔር ንደልየሉ ግዜ እዩ ዝብል እዩ። ንእግዚኣብሔር ንደልየሉ ግዜ እዩ። ኣምላኽ ዝተመስገነ ይኹን። እግዚኣብሔር ኩሉ ሳዕ ድለዩኒ ይብል እግዚኣብሔር። ተደልዩ ኸዓ ዝርከብ ኣምላኽ እዩ። እቲ ዝዓበየ ነገር ከም ህዝቢ ኣምላኽ እግዚኣብሔር ድለዩኒ ክብል ከሎ ስለ ዝርከብ እዩ። ድለዩኒ ክብል ከሎ ነታ ትደልዮ ነፍሲ ዝግባእ ዓስቢ ዝህብ ኣምላኽ ስለ ዝኾነ እዩ። እግዚኣብሔር ብመሰረቱ እግዚኣብሔር ድለዩኒ ጥራይ ዘይኮነስ፣ እግዚኣብሔር ንሰባት እውን ዝደሊ ኣምላኽ እዩ። ምድላይ ብእግዚኣብሔር እዩ ዝጅምር። ኣብ ኤደን ገነት ኣዳምን ሄዋንን ምስቲ ምስ ኣምላኽ ዝነበሮም ስሙር ሕብረት፣ ስጡም ሕብረት፣ ብሰሪ ዘይምእዛዝ ክባላሾ ከሎ፣ ብሰሪ ዘይምእዛዝ እሳቶም ካብ እግዚኣብሔር ክሃድሙ ከሎ፣ ካብ እግዚኣብሔር ክሕብኡ ከለዉ፣ እግዚኣብሔር ኣዳም፣ ኣዳም፣ ኣበይ ኣለኻ ኢሉ ዘናደየ እግዚኣብሔር እዩ። ቅድም ዝሃደመን ቅድም ዝተሓብአን ሰብ ደኣ እምበር እግዚኣብሔር ኣይኮነን። ነቲ ካብ እግዚኣብሔር ብሰሪ ሓጢኣት ዝሃደመን ዝተሓብአን ሰብ ግን ከናዲ ዝተበገሰ እግዚኣብሔር እዩ። እግዚኣብሔር የናዲ እዩ ንሰብ። እግዚኣብሔር ይደሊ እዩ ንሰብ። ኣብ ሓድሽ ኪዳን እውን እንተረኣና፣ ኣብ ሉቃስ 19 ኣብ ቤት ዘኪዎስ ምስ ኣተወ ጎይታና ኢየሱስ ክርስቶስ፣ "ሎሚ ነዛ ቤት እዚኣ ምድሓን ኮነላ" ኢሉ። ኣስዒቡ ኸዓ፣ "ወዲ ሰብ ንጥፉኣት ክደልን ከድሕንን እዩ ዝመጸ" ክብል ከሎ ንርኢ። ስለዚ ኣብ ብሉይ ኪዳን እውን እግዚኣብሔር ደላይ፣ ኣብ ሓድሽ ኪዳን እውን ጎይታና ኢየሱስ ክርስቶስ ክደሊ ከሎ፣ ንጥፉኣት ክደሊ ከሎ፣ ምእንቲ ጥፉኣት ከኣ ገዛእ ርእሱ በጃ ክህብ ከሎ ንርኢ። ኣምላኽ ዝተመስገነ ይኹን። ስለዚ እግዚኣብሔር ብፍላይ ኣብ ኣሞጽ 5 ፍቕዲ 4፣ ኣሞጽ 5 ፍቕዲ 4 ንህዝቢ እስራኤል እንታይ ክብሎም ከሎ ንርኢ? ድለዩኒ እሞ ብህይወት ክትነብሩ ኢኹም። ድለዩኒ እሞ ብህይወት ክትነብሩ ኢኹም። እግዚኣብሔር ይመስገን። እቲ ንእግዚኣብሔር ዝደሊ ሰብ ብህይወት ይነብር። ሙሴ እውን ኣብ ዘዳግም 4:29 ኣከባቢ መስለኒ፣ ንህዝቢ እስራኤል እሱ ክትመውት ኢኻ ምስ ተባህለ ንህዝቢ እስራኤል ክሰናበት ከሎ ካብቲ ኣስሚሩ ኣርጊጹ ዝዛረበሉ ዝነበረ ንእግዚኣብሔር ኣምላኽኩም ብምሉእ ልብኹምን ብምሉእ ነፍስኹምን እንተደሊኹሞ ክርከበልኩም እዩ ክብሎም ከሎ ንርኢ። በቲ እግዚኣብሔር ድለዩኒ ኢኹም ይብል፣ በቲ ኸዓ ሙሴ እውን እቲ ኣፍ እግዚኣብሔር ኮይኑ ዝዛረብ ነቢይ ንህዝቢ እስራኤል ብሓፈሻ ንእግዚኣብሔር ብኹሉ ልብኹም ብኹሉ ነፍስኹም ድለይዎ ክብል ከሎ ንርኢ። ኣምላኽ ዝተመስገነ ይኹን። እግዚኣብሔር እውን ከምኡ ማለት እዩ። እግዚኣብሔር እውን ከምኡ ኣብ መዝሙር 14:2፣ ኣብ መዝሙር 14:2 ከምዚ ዝብል ቃል ነንብብ። 14:2፣ ንእግዚኣብሔር ዝደሊ ለባም እንተሎ ክርኢ ኢሉስ እግዚኣብሔር ካብ ሰማይ ናብ ደቂ ሰብ ጠመተ። ኩላቶም ዘንቢሎም ብዘለዉ ኩላቶም ረኺሶም፣ ገለ ሰናይ ዝገብር የልቦን፣ ሓደ እኳ የልቦን። ኮታስ እቲ ድለዩኒ ዝበለ እግዚኣብሔር፣ እቲ ተደልዩ ዝርከብ እግዚኣብሔር፣ እስኪ ዝደልየኒ ዘሎ ሰብ እንተሎ ኢሉ ኣብ ሰማይ ኮይኑ ናብ ምድሪ ከማዕዱ ከሎ ንርኢ። እግዚኣብሔር ይጽበ እዩ። ንዕኡ ዝደሊ ሰብ እንተሎ ክርኢ ክድግፍ፣ ንዕኡ ዝደሊ ሰብ እንተሎ ክርኢ እሞ ካብቲ ዘለዎ ኩነታት ከውጽእ፣ ታሪኹ ክልውጥ፣ ህይወት ክህብ እግዚኣብሔር ይደሊ እዩ። መን ይፈልጥ ሓወይ፣ በዛ መዓልቲ እዚኣ እግዚኣብሔር ይጥምተካ እንተሎ ክትምለስ ምእንቲ። መን ይፈልጥ ሓብተይ፣ ንስኺ እግዚኣብሔር ይጥምተኪ እንተሎ ናባይ ክትምለስ ኢሉ። ምናልባት ሎሚ ናብ እግዚኣብሔር ትምለስላ መዓልቲ፣ ሎሚ ንእግዚኣብሔር ትደልይላ መዓልቲ ክትከውን። ንእግዚኣብሔር ክንደልዮ ከለና፣ ንጎይታ የሱስ ዘይፈለጥና፣ ንጎይታ የሱስ ዘይተቐበልና እንተለና፣ እቲ መገዲ ንሱ እዩ። ኣብ ቀዳማይ ጢሞቴዎስ ምዕራፍ 2 ፍቕዲ 5 እግዚኣብሔር ሓደ እዩ ይብል። ኣብ መንጎ እግዚኣብሔርን ሰብን ዘሎ ማእከላይ ከኣ ኢየሱስ ክርስቶስ ሓደ በይኑ እዩ ይብል። እግዚኣብሔር ሓደ በይኑ እዩ፣ እግዚኣብሔር ኣቦ። በዚ ኸኣ ሰብ ኣሎ ዝጠፍአ፣ ኣብ መንጎ ኸኣ ሓደ በይኑ እዩ ዝብሎ ኸኣ ኣሎ። ንሱ ኸኣ ኢየሱስ ክርስቶስ እዩ። ኣብ ቀዳማይ ዮሃንስ ምዕራፍ 2 ፍቕዲ 2 ከባቢ እውን ኣብ ኣቦ ጠበቓ ኣለና ይብል። ንሱ ኸኣ እቲ ጻድቕ ክርስቶስ ኢየሱስ እዩ ይብል። ማእከላይ ካብ ሰብ ናብ ኣቦ ዘሰጋግር ኢየሱስ እዩ ማእከላይ። ኢየሱስ እዩ ጠበቓ። ንጉዳይኪ፣ ንጉዳይካ ከም ጉዳዩ ገይሩ ዝርኢ፣ ዘማልድ፣ ዘተዓርቕ። ሎሚ ናብዚ ኢየሱስ እዚ ክትምለሲ ይዕድመካ ኣለኹ። ሎሚ ናብዚ ኢየሱስ እዚ ክትምለሲ ይዕድመኪ ኣለኹ። ቃል ኣምላኽ ወዲ ዘለዎ ህይወት ኣለዎ ይብል። ወዲ ዘይብሉ ግን ህይወት የብሉን እዩ ዝብል። ካልእ ብዙሕ ነገር ክህልወካ ክእል፣ ካልእ ብዙሕ ነገር ክትስዕቢ ከተምልኺ ትኽእሊ ኢኺ። ቃል ኣምላኽ ግን ብንጹር ዝብል እቲ ወዲ ዘለዎ፣ እቲ ኢየሱስ ዘለዎ፣ እሱ ህይወት ኣለዎ። ኢየሱስ ዘይብሉኸ ኣሽሓት ካልኦት ዋላ ሃልውዎ ህይወት ዝህብ ኣይኮነን፣ ናብ ኣቦ ዘብጽሕ ኣይኮነን። እታ ቅንዕቲ መገዲ ብየሱስ ኣቢልካ ናብ ኣቦ፣ ብየሱስ ኣቢልካ ናብ መንግስቲ ሰማያት ምምጻእ እያ። እቲ ድለዩኒ ዝበለ እግዚኣብሄር ሎሚ ብሃንቀውታ ጽበየኪ ኣሎ፣ ናብኡ ክትምለሲ። ሎሚ ብሃንቀውታ ጽበየካ ኣሎ፣ ክትምለስ። ካብ መገድኻ ተመለስ፣ ካብ መገድኺ ተመለሲ። እቲ ግዜ ከምዚ ንርእዮ ኣዝዩ ክፉእ እዩ። ምናልባት ካብዚ ሕጂ ዘሎ ሞሊቕካ ክትከውን ትኽእል ኢኻ። ጽባሕ ግና ኣብ ደገ ገዛኻ ዝኹሕኩሕ ካልእ ጻውዒት ክመጸካ ክእል እዩ። ሜትካ ናበይ ከም ትኸይድ ዶ ትፈልጥ? ሜትኪ ናበይ ከም ትኸዲ ዶ ትፈልጢ? ሎሚ ምስ እግዚኣብሄር ተዓረቕ። ሎሚ ምስ እግዚኣብሄር ተዓረቒ። መጻኢኺ ኸኣ ውሑስ ግበርዮ። ድለዩኒ እሞ ብህይወት ክትነብሩ ኢኹም ዝበለ ጎይታ፣ ድለዮ ሎሚ፣ ሽሙ ጸውዓዮ ሎሚ፣ ሽሙ ጸውዕዮ ሎሚ። እሱ ኸኣ ክቕበለኪ እዩ፣ እሱ ኸኣ ክቕበለካ እዩ። ሞት መዋቲ ይፈቅድን እዩ። ሞት ሓደ ረሲእ እውን ባህ ኣየብሎን እዩ፣ ኣይፈቱን እዩ። ከም ዘለኻያ ናብኡ ተመለስ። ጎይታ የሱስ ይባርኩም። ቃል ኣምላኽ እዚ ኣብ ኢሳያስ 45:19፣ "ብኸንቱ ድለዩኒ ኣይበልኩን" ይብል እግዚኣብሄር። "ብኸንቱ ድለዩኒ ኣይበልኩን። ኣነ ጽድቂ ዝዛረብ፣ ሰናይ ከኣ ዝገብር።" ምናልባት ቃል ብቓላ ኣይጠቐስክዋን ክኸውን ይኽእል እየ። ኢሳያስ 45:19 ከምዚ ይብል፣ "ብሕቡእ ኣብ ስፍራ ዝጸልመተ ምድሪ ኣይተዛረብኩን፣ ንዘርኢ ያዕቆብ ብኸንቱ ድለዩኒ ኣይበልኩን። ኣነ እግዚኣብሄር ጽድቂ ዝዛረብ፣ ቅንዕና ዘውሪ እየ። ብኸንቱ ድለዩኒ ኣይበልኩን። ጽድቂ ዝዛረብ፣ ፍትሒ ዝዛረብ፣ ቅንዕና ኸኣ ዝገብር እየ።" እግዚኣብሄር ዝተመስገነ ይኹን። ፍትሒ ዝሰኣንኪ ደለኺ ሎሚ፣ ቅንዕና ዝሰኣንኪ ደለኺ ሎሚ፣ ወይ እውን ነገራት ተሓዋወሰኪ ደሎ ሎሚ፣ ብኸንቱ ድለይኒ ኣይበልኩን፣ ብኸንቱ ድለይኒ ኣይበልኩን። ኣነ እኮ ጽድቂ ዝገብር እየ። ኣምላኽ ዝተመስገነ ይኹን። ቅንዕና ዘውሪ እየ። ኣብ ኣምላኽ ቅንዕና ኣሎ፣ ኣብ ኣምላኽ ጽድቂ ኣሎ፣ ኣብ ኣምላኽ ፍትሒ ኣሎ። ዝጎድል ነገር እንተሎ፣ ነገራት ከምዚ ዝጠማዘዝ እንተሎ፣ ገጽኪ ናብ እግዚኣብሄር ምለሲ፣ ገጽካ ናብ እግዚኣብሄር ምለስ። ኣምላኽ ዝተመስገነ ይኹን። እግዚኣብሄር እሲ ንዕኡ ዝደሊ ለባም እንተሎ፣ ለባም እዩ ንእግዚኣብሄር ዝደሊ። ዓያሱ ንእግዚኣብሄር ዝባኖም ሕቖኦም እዮም ዝህብዎ። ለባም ግና ገጹ ናብ ፈጣሪኡ ይመልስ፣ ገጹ ናብ መድሓኒኡ ይመልስ። ንዘለዎ ሕቶ ሸንኮለል ኣይብልን እዩ። ናብቲ ንኹሉ ሕቶ መልሲ ዘለዎ እግዚኣብሄር እዩ ዝመጽእ። ለባም እንተሎ ክርኢ፣ ካብ መዝሙር 14 ፍቕዲ 2 ዘንበብክዋ። ለባም እንተሎ ክርኢ ንእግዚኣብሄር ዝደሊ። ኣብ ሆሴዕ 10:12፣ ኣብ ሆሴዕ 10:12፣ ንሱ ክሳዕ ዝመጽእ፣ ጽድቂ ኸኣ ክሳዕ ዘዝንበልኩምሲ፣ ንእግዚኣብሄር እትደልዩሉ ግዜ እዩ እሞ፣ ንዓኻትኩም ብጽድቂ ዝርኡ፣ ከም መጠን ምሕረቱ ኸኣ ዕጸዱ፣ ሓድሽ ጽግኢ እውን ጽግኡ ይብል። ክብሪ ንኣምላኽ ይኹን። ካብዚኣ እየ ወሲደያ እታ ኣርእስተይ። ንእግዚኣብሄር እትደልዩሉ ግዜ እዩ። ንእግዚኣብሄር እትደልዩሉ ግዜ እዩ። ክብሪ ንኣምላኽ ይኹን። ብሩኻት ቅዱሳን፣ እዚ ግዜ እዚ ንእግዚኣብሄር ክንደልየሉ፣ እግዚኣብሄር ዝሰርዓልና ግዜ፣ እግዚኣብሄር ዝሃበና ግዜ፣ ከም መጠን ሕያውነቱ ህይወትና ከዳሉ እግዚኣብሄር ዝሃበና ግዜ እዩ። ኣብዚ ዘንበብናዮ ክፍሊ ሆሴዕ 10 ፍቕዲ 12፣ እስራኤላውያን ኣብ ምንታይ ኩነታት እዮም ነይሮም እንቴልና፣ ኣብ ምንዝርና እዮም ነይሮም። ምንዝርና ክበሃል ከሎ ኸዓ ንእግዚኣብሄር ራሕሪሖም፣ ንእግዚኣብሄር ጠንጢኖም ናብ ካልኦት ዝዘንበልሉ፣ ናብ ካልኦት ኣማልኽቲ ዝዘንበልሉ፣ ንእግዚኣብሔር ዘቕንኡሉ ግዜ እዩ ነይሩ። እግዚኣብሔር ከኣ ብነቢዩ ኣቢሉ ክምዕዶም ከሎ ንርኢ። ክምዕዶም ከሎ ንርኢ። ተመለሱ፣ ተመለሱ፣ ኣይትዓሽዉ። እዚ ግዜ እዚ ንእግዚኣብሔር ትደልይሉ ግዜ እዩ። ብምስላ ክዛረቦም ከሎ ንርኢ። ምስላ ክብል ከለኹ እንታይ እዩ? ልክዕ ናይ ሓረስታይ ነገር ኣልዒሉ ማለት እዩ። ብዛዕባ ግራት፣ ብዛዕባ ጽግኢ። ጽግኢ ጽግኡ ክብሎም ከሎ ንርኢ። ድሕሪኡ ዝርኡ ክብሎም ከሎ ንርኢ። ድሕሪኡ ኸዓ ዕጸዱ ክብሎም ከሎ ንርኢ። እግዚኣብሔር ብዛዕባ ግራት፣ እግዚኣብሔር ብዛዕባ ዓጺድ፣ ብዛዕባ እኽሊ ኣገዲስዎ ኣይኮነን። እግዚኣብሔር ብዛዕባ ህዝቡ ይዛረብ ነይሩ። እቲ ዝጽጋእ ልቢ፣ ዝቓደረ ልቢ፣ ሕዳር ዝኾነ ልቢ፣ ሮማዲ ዝመልኦ፣ ጻህያይ ዝመልኦ፣ ልብኹም ቃዲሩ ኣሎ እዩ ዝብል ዘሎ። ቃድራ ኮይኑ ኣሎ ልብኹም። እኽሊ ዘይኮነስ ጻህያይ፣ እኽሊ ዘይኮነስ ብዙሕ ሕማቕ ነገር እዩ በቒልዎ ዘሎ። ስለዚ ጽግኡ፣ ልብኹም ጽግኡ፣ ልብኹም ኣዳልዉ። ካብ ልብኹም ክምሖ ዝግብኦ፣ ክእለ ዝግብኦ መሓዉ። ክምሖ ዝግብኦ መሓዉ። ልብኹም ልስሉስ ይኹን፣ ልብኹም ኣለስልስዎ። ድምፀይ ሰሚዕኩም፣ ቃለይ ሰሚዕኩም፣ እቲ ቃለይ ከዓ ኣብቲ ዝተሓርሰ ልብኹም ይዘራእ እዩ ዝብል ዘሎ። ሰብ እንተሓሪሱ፣ ግራቱ እንተወልዊሉ፣ እንተጎልጊሉ፣ እንተጻህዩ፣ ዓጺድ ካብ ኣምላኽ እዩ። ስለዚ እንታይ እዩ ዝብለና ዘሎ? ጽድቂ ከዝንበልኩም እዩ። እግዚኣብሔር ይመስገን። ዝሓሻ መዓልታት፣ ጽቡቓት መዓልታት ኣብ ቅድሜና ኣለዋ። እግዚኣብሔር እሙን ስለ ዝኾነ። እስኪ ንኻልእ ዘይኮነስ ንውሽጥና፣ ንልብና እስኪ ንርአ። ልብና ኣብ ከመይ ዝበለ ኩነታት ኣሎ? ልብና ነቲ ቅዱስ እግዚኣብሔር ዝምችእ ድዩ ሎሚ? ልብና ንእግዚኣብሔር ተቐዲስሉ ዶ ኣሎ ሎሚ? ኣብቲ ልብኻ ዘለዎ ኣብኡ መዝገብካ ኣሎ ይብል። ኣይትጠበሩ እዩ ዝብል። ኣብቲ ልብኹም ዘለዎ ኣብኡ መዝገብኩም ኣሎ። ልብና ብምንታይ እዩ መሊኡ ዘሎ ሎሚ? ቃዲሩ ዶ ኣሎ ልብና? ናብ እግዚኣብሔር ነቕንዓዮ። ብቓል እግዚኣብሔር እዩ ዝሕረስ፣ ብቓል እግዚኣብሔር እዩ ዝጸሪ፣ ብመንፈስ ኣምላኽ እዩ ዝጸሪ ልብና። እግዚኣብሔር ልብና እዩ ዝደሊ። እቲ ክቡር ነገሩ ኣብ ልብና ከንብር፣ ንሱ ኸዓ ብምልኣት ኣባና ክሓድር፣ ኣጣጢሑ ኣባና ክነብር፣ ልብና ንዕኡ ዝምችእ ክኸውን ኣለዎ። እግዚኣብሔር ዝተመስገነ ይኹን። ስለዚ ንእስራኤላውያን ከምኡ ኢልዎም፣ ጽግኡ ዝርኡ ክትዓጽዱ ኢኹም። ኣምላኽ ይመስገን። ሎሚ ንሕና እዚ ነገር እዚ ኣብ ህይወትና፣ ኣብ ውሽጣዊ መንነትና እዚ ነገር እዚ ክንለማመድ ፍቓድ ኣምላኽ እዩ። እስኪ ኣብ መዝሙረ ዳዊት ኣብነት ዝኾነና፣ ዳዊት ብብዙሕ መገዲ ኣብነት እዩ። እቲ እግዚኣብሔር ከም ልበይ ዝበሎ፣ ድኻም ስለ ዘይነበሮ ኣይኮነን፣ ስለ ዘይጋገ ኣይኮነን፣ ስለ ዘይብድል ኣይኮነን። ግን ንእግዚኣብሔር ዝነበሮ ልቢ፣ ንእግዚኣብሔር ዝነበሮ ፍቕሪ፣ ንእግዚኣብሔር ዝነበሮ ጽምኣት ክንርኢ ከለና ግን ኣርኣያ፣ በቃ ኣሰሩ ክንስዕብ ይግብኣና። ኣብ መዝሙር 63 ካብ ፍቕዲ 1 ዋላ ክሳብ ፍቕዲ 7 ዘሎ ከንብብ እየ እሞ ገለ ሓሳብ ክንወስድ ኢና። ኣምላኸይ፣ ዎ ኣምላኽ፣ ንስኻ ኢኻ ኣምላኸይ፣ ኣንጊሄ ደልየካ ኣለኹ። ነፍሰይ ንዓኻ ትጸምእ ኣላ፣ ስጋይ ማይ ኣብ ዘይብሉ ደረቕን ጽሙእን ምድሪ ኮይኑ ይናፍቐካ ኣሎ። ከምኡውን ስልጣንካን ክብርኻን ምእንቲ ክርኢ ናብ መቕደስካ እማዕዱ ኣለኹ። ለውሃትካ ካብ ህይወት ይበልጽ እዩ እሞ፣ ከናፍረይ ክውድሳኻ እየን። ብህይወተይ ክሳዕ ዘለኹ ክባርኸካ፣ ብስምካ ነእዳወይ ከልዕለን እየ። ረድኤተይ ንስኻ ኢኻ፣ ኣብ ትሕቲ ጽላል ኣኽናፍካ እሕጎስ ኣለኹ እሞ፣ ኣብ ምድቃሰይ ክዝክረካ፣ ብለይቲ እናነቓሕኩ ክሓስበካ ከለኹ፣ ነፍሰይ ከም ብስብሕን ኣንጉዕን ትጸግብ፣ ኣፈይ እውን ብኸናፍር እልልታ ከመስግነካ እዩ ይብል። ዳዊት እዚ ክብል ከሎ ኣበይ ኮይኑ እዩ እንተልና፣ እቲ ክፍሊ ክንሪኦ ከለና ኣብ በረኻ ኮይኑ። እዚ ክፍሊ እዚ ናይ መጽሓፍ ቅዱስ ሊቃውንቲ ምስ ምንታይ የተሓሕዝዎ? ምስ ካልኣይ ሳሙኤል ምዕራፍ 15 የተሓሕዝዎ። ምስ ካልኣይ ሳሙኤል 15። እንታይ ማለት እዩ እዚ? ወይ እንታይ እዩ እቲ ትሕዝቶ ናይ ካልኣይ ሳሙኤል 15 እንተልና ኸዓ፣ ወዱ ኣቢሰሎም ኣብ ዳዊት ኣብ ኣቦኡ ዝተንስኣሉ እዋን፣ ዳዊት ከኣ ካብ ወዱ፣ ካብቲ ናይ ኣቢሰሎም ውዲት ሃዲሙ ናብ በረኻ፣ ናብ ናይ ይሁዳ በረኻ ዝኸደሉ እዩ። ሕጂ ዳዊት ኣብ በረኻ ከይዱ፣ ኣብ በረኻታት ይሁዳ ኮይኑ ዝናፍቖ፣ ዝጸምኦ፣ ሃረር ዝብሎ ዝነበረ ዙፋኑ ይኮነን። እቲ ዝሓደጎ ቤተ መንግስቲ ይኮነን፣ ወይ ኣንስቱ ይኮናን። ቀዳማይ ናይ ልቡ ጽምኣት እግዚኣብሔር እዩ ነይሩ። ንጸላእተይ ኣሕሊፍካ ሃበኒ ኣይኮነን፣ ወይ እውን ካልእ ንስልጣኑ ዝምልከት ኣይኮነን። ቀዳመይቲ ዘገደሰቶ፣ ኣብ በረኻ ኮይኑ ሃዲሙ ዝዘመራ፣ ኣብ ፈተና ኮይኑ ዝዘመራ መዝሙር እንታይ እያ ነይራ እንተልና፣ ወኣምላኽ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ኣንጊሄ እደልየካ ኣለኹ፣ ኣንጊሄ እደልየካ ኣለኹ። ዘገርም እዩ። ኩለንተንኡ፣ ነፍሱ፣ ስግኡ ንእግዚኣብሔር ተጠቕሊሉስ ንእግዚኣብሔር ሃረር ይብል ነይሩ። ነፍሱ ንእግዚኣብሔር ይጸምእ ነይሩ፣ ስግኡ ንእግዚኣብሔር ይናፍቕ ነይሩ። ኣብዚ ክፍሊ እዚ ከም ንርእዮ እንታይ እዩ ዝብል ዘሎ? ኣንጊሄ እደልየካ ኣለኹ ክብሎ ከሎ ንርኢ። ኣንጊሄ፣ ኣንጊህካ ትደልዮ ነገር ምሳኻ እዩ ዝውዕል። ኣንጊህካ ትደልዮ ነገር ኣእምሮኻ ይሕዝ እዩ። ስለዚ እቲ ቀዳማይ ናይ ዳዊት ድልየት እግዚኣብሔር እዩ ነይሩ። ምስ እግዚኣብሔር ዘለዎ ሕብረት እዩ ነይሩ። እታ ናይ ሽዑ ዓለም ብጣኦታት ተመልአት ዓለም እያ ነይራ። እስራኤል እያ ህዝቢ ኣምላኽ ትበሃል ነይራ። ካብ እስራኤል ከኣ ንጉስ ዳዊት ከኣ ምስ ኣምላኽ ጥቡቕ ሕብረት ነይርዎ። ንስኻ ኢኻ ኣምላኸይ፣ ንጹር መርገጺ እዚ። ካልእ ኣምላኽ የብለይን፣ ካልእ ዝጥምቶ የብለይን፣ ካልእ ዝደልዮ፣ ካልእ ዝናፍቖ ዝብህጎ የብለይን። እግዚኣብሔር ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ። ኣንጊሁ ሽም ኣምላኹ ጽውዕ። ኣንጊሁ ንእግዚኣብሔር ይደሊ። በቲ ግዜ እቲ እግዚኣብሔር ኣብ ኢየሩሳሌም፣ ኣብታ ኣብ ኢየሩሳሌም ዘላ መቕደስ ኣብኣ እዮም እስራኤላውያን ይደልይዎ ነይሮም። ካብ ፍቕዳ በቃ ነገዳት መጺኦም ናብ ኢየሩሳሌም ናብታ መቕደስ ይመጹ እሞ ኣብኡ ኸኣ ምስ እግዚኣብሔር ይራኸቡ ነይሮም። ሕጂ እውን ዳዊት ኣብ በረኻ ኮይኑ ናበይ እዩ ዘማዕዲ ዘሎ? ናብ ኢየሩሳሌም እዩ ዘማዕዲ ዘሎ። ናብ መቕደስ ኣምላኽ እዩ ዘማዕዲ ዘሎ። ሽም እግዚኣብሔር እዩ ዝጽውዕ ዘሎ። ሕጂ ኣንጊሁ ጽውዖ፣ እቲ ኣንጊሁ ዝጸውዖ ኣምላኽ ከኣ ኩለንተንኡ ስለ ዝገዝእ፣ ኣብ ፍቕዲ 5 ክሳብ 7 እንታይ ይብል? ኣብ ምድቃሰይ ክዝክረካ፣ ብለይቲ እናነቓሕኩ ክሓስበካ ይብል። ክድቅስ ከሎ እውን ንእግዚኣብሔር እናዘከረ ይድቅስ። ኣብ ለይቲ ክነቅሕ ከሎ፣ ድንገት ክነቅሕ ከሎ ወይ ብር ክብል ከሎ ኸኣ ንእግዚኣብሔር እዩ ዝዝክር። ንእግዚኣብሔር ብዝዘከረ መጠን፣ ንእግዚኣብሔር ብዝጸውዐ መጠን፣ እቲ ዝነበሮ ስምዒት ክገልጽ ከሎ እንታይ ይብል? ነፍሰይ ከም ብስብሕን ኣንጉዕን ትጸግብ ይብል። ከናፍረይ ከኣ ብእልልታ ከመስግናኻ እየን ይብል። ንእግዚኣብሔር ትደሊ ነፍሲ ትዓግብ እያ፣ ትረዊ እያ። ኣብ ጠልጠል ኣይትነብርን እያ። ከምዚ ናይ ዳዊት ዓይነት ኣዳላልያ ንግሆ ንእግዚኣብሔር ይደሊ፣ ቀትሪ ምስትንታኑ እግዚኣብሔር እዩ፣ ለይቲ እውን ኣብ ምድቃሱ እግዚኣብሔር እዩ። እግዚኣብሔር ከምዚ ዝበለ ጽምኣት ኣብ ልዕሌና የብዝሕ፣ ከምዚ ዝበለ ጽምኣት ኣብ ልቢ ነፍሲ ወከፍ ይሃብ። ንእግዚኣብሔር ትደሊ ነፍሲ ክሳራ የብላን፣ ዝጎድላ የለን። ቅድም መንግስቲ ኣምላኽን ጽድቁን ድለዩ፣ ካልእ ኩሉ ኸኣ ክውሰኽ እዩ፣ ክስዕብ እዩ ዝብል። እቲ ጸገም ነቲ ዝስዕብ ነቐድም፣ ነቲ ክቕድም ዝግብኦ ኸኣ ብደሓር ንገብር፣ ወይ ነቲ ይርኸብና ወይ ነቲ ይርኸብና ሓዲግ ንተርፍ። እቲ ቁኑዕ ግን እዚ እዩ። ዳዊት ንጉስ ከም ዝነበረ ቃል ኣምላኽ ዝነገረና ኣብዚ እዋን እዚ፣ ኣብታ መወዳእታ ናይ 63 መወዳእታ ክንርኢ ከለና፣ ንጉስ ግና ብኣምላኽ ክሕጎስ ይብል። ንጉስ ግና ብኣምላኽ ክሕጎስ። ሕጂ እንታይ እየ ክብል ደልየ? ሃዲሙ ኣብ በረኻ ኮይኑ ንጉስ ክነሱ፣ ብዙሕ ሓላፍነት ዘለዎ ክነሱ፣ ግን ናይ ተግባሩ መጀመርያ፣ ናይ ሓሳቡ መጀመርያ ግን እግዚኣብሔር ምድላይ እዩ ነይሩ። ሓለፋ ዝኾነ ነገር ንእግዚኣብሔር ይጸምእ ነይሩ። እግዚኣብሔር ከኣ ነታ ትደልዮ ነፍሲ ኣየሕፍርን እዩ። ክብሪ ንስሙ ይኹን። ኣብ መንጎ ዘመናት፣ ኣብ መንጎ ዘመናት ንእግዚኣብሔር ዝደለዩ ወይ እውን ንእግዚኣብሔር ብምሉእ ልቦም ብኹሉ ነፍሶም ዝደለይዎ እግዚኣብሔር ይርከበሎም ነይሩ እዩ። ተደልዩ ዝርከብ ናይ ብሓቂ እቲ ዝኸበረ፣ እቲ ዝበለጸ እግዚኣብሔር እዩ። ብዙሕ ኣብዚ ምድሪ ልብና ዝህንጠየሉ ደሊና ከይንረኽቦ፣ ተመኒና ከይንረኽቦ ንኽእል። እግዚኣብሔር ኣብዚ ምድሪ እዚ 100 ካዕበት ዝህበና፣ ኣብቲ እውን ናይ ዘለኣለም ህይወት ዝህበና ኣምላኽ ግን ብተራ ሰብ ብኣይን ብኣኻትኩም እንተደልዩ ይርከብ እዩ። ግን እንታይ ኢሉ? ብምሉእ ልብኹም እንተደሊኹምንስ፣ ብኹሉ ልብኹም እንተደሊኹምንስ ክትደልዩኒ፣ ኣነ እውን ክርከበልኩም እየ ኢሉ ኣሎ። እዛ ምሉእ ልቢ፣ ዘይተመቓቐለ ልቢ፣ ዘይተመቓቐለ ሓሳብ፣ እግዚኣብሔር ምሉእ ነገርና ይደሊ። እቲ ነፍስን መንፈስን ወይ ነፍስን ስጋን ክብል ከሎ ናይ ሰብ ኩልንትና እዩ። ብኩልንትናኻ ንእግዚኣብሔር ክትደልዮ ከለኻ፣ ከምቲ ዝጠመየ ሰብ ንምግቢ ከመይ ይደልዮ? ድልየቱ ሓንቲ እያ፣ ምግቢ ረኺቡ ክዕንገል። ኣዝዩ ማይ ዝጸምአ ሰብ ከኣ እንታይ እዩ ዝደሊ? ማይ ረኺቡ ክርስርስ ጥራይ እዩ ዝደሊ። ማይ ረኺቡ ክረዊ ጥራይ እዩ ዝደሊ። ስለዚ ብኸምዚ ዓይነት ጽምኣት ንእግዚኣብሔር ክንደልዮ ከለና እግዚኣብሔር ይርከበልና እዩ። ናይ ሕቶና መልሲ ኸኣ ኣብኡ ኣሎ። ንግስቲ ሳባ ብዛዕባ ሰሎሞን ኣብ ዓዳ ኮይና ሰሚዓ። ኣብ ሓድሽ ኪዳን ንግስቲ ኣዜብ ይብላ፣ ኣብ ብሉይ ኪዳን ከኣ ንግስቲ ሳባ ይብላ፣ ወይ ናይ ሳባ ዝበሃል ሃገር ነይሩ ኣብ ደቡብ ሳውዲ ኣረብያ፣ እዚ ሕጂ ሳውዲ ኣረብያ በቲ ደቡባ ማለት እዩ። ስለዚ ኣብኡ ዝነበረት ንግስቲ ብዛዕባ ጥበብ ሰሎሞን ምስ ሰምዐት፣ ጥበቡ ደኣ ነዚ ንጉስ እዚ ክርእዮ፣ ነዚ ንጉስ እዚ ደኣ ክሰምዖ ኢላ ኣግማላ ጽዒና ህያባት ሒዛ ናብ ንጉስ ሰሎሞን ከም ዝመጸት ቃል ኣምላኽ ነገረና። ቃል እግዚኣብሔር ከም ዝብሎ፣ እዛ ሰበይቲ እዚኣ ነዊሕ ጉዕዞ ተጓዒዛ፣ ምናልባት ኣዋርሕ ዝወሰደ፣ በቲ ናይ ሽዑ ትራንስፖርት ኣዋርሕ ዝወሰደ ክኸውን ይኽእል። ግን ሓደ ድልየት ነይርዋ፣ ጥበብ ሰሎሞን ንምስማዕ፣ ሰሎሞን ክትደሊ፣ ንሰሎሞን ከተናድያ ከይዳ። ድሓር ከይዳ በጺሓ ኣብቲ ዝደለየቶ። ኣብ መገዲ ፈተና ኣይነበረን ኣይንብልን። ተፈላለየ፣ ዋላ ሽፍትነት ዘለዎ፣ ዋላ ካልእ ግዝኣት ዘለዎ ኣቋሪጻ እያ ትሓልፍ ነይራ። ነቲ ኩሉ ሪስክ ወሲዳ ግን ኣብ ሰሎሞን በጺሓ። ኣብ ሰሎሞን ምስ በጽሐት፣ ኩሉ ነገሩ ምስ ረኣየት፣ እቲ ብዓደይ ኮይነ ዝሰማዕክዎ ኢላ፣ እቲ ብሃገረይ ኮይነ ዝሰማዕክዎ ወረ ሓቂ እዩ ኢላ። ግን ኢላ፣ ፈረቑ እዩ ነገሩንን ኢላ። ፈረቕኡ ይነገሩንን። ንስኻ ካብቲ ዝነገሩኒ እምብዛ ትበልጽ ኢኻ ኢላቶ። እምብዛ ትበልጽ ኢኻ። ቃል ኣምላኽ ከም ዝነግረና ውንኣ ተመስጠ እዩ ዝብል። ውንኣ ተመስጠ ምስ ረኸበቶ፣ ብወረ ትሰምዕ ነይራ፣ ብኣካል ክረኽቦ ኣለኒ ኢላ ምስ ረኸበቶ ውንኣ ተመስጠ ይብለና። ንስኻ ካብቲ ዝሰማዕክዎ ዝበዝሕ ጥበብን ጽቡቕ ነገርን ኣሎካ ኢላቶ። ብዛዕባ እግዚኣብሔር ክንሰምዕ ንኽእል ኢና። ከምቲ ኢዮብ ዝበሎ፣ ብሰማዒት እዝኒ ብዛዕባኻ ሰሚዐ ነይረ። ኣብ ኢዮብ 42፣ ከባቢ 4 ኣከባቢ። ብዛዕባኻ ብሰማዒት እዝኒ ሰሚዐ ነይረ፣ ሕጂ ግና ዓይነይ ርእያትካ። ስለዚ ኣብ ሓመድን ሓሙኽሽትን ወዲቐ እንሳሕ ኣለኹ፣ እጠዓስን እንሳሕን ኣለኹ ክብል ከሎ ንርኢ። ብሰማዒት እዝኒ ምስማዕን ምስኡ ኸዓ ሕብረት ምግባርን፣ ምስኡ ኸዓ ኣብ ህላውነቱ ኣቲኻ ንእግዚኣብሔር ከዓ ምጥዓምን ምፍላጥን እፈላለ እዩ። ንግስቲ ሳባ ዝሰምዓቶ ነይሩ ክፋል እያ ሰሚዓ፣ ኣይኣመነትን ከዓ ነይራ። መጺኣ ምስ ቀረበት ግን ሓቂ ምዃኑ ርእያ፣ ካብኡ ትበልጽ ኢኻ ኢላ ውንኣ ክሳዕ ትምሰጥ ኮይና። ጎይታና ኢየሱስ ኣብ ሓድሽ ኪዳን ነዛ ሰብ እዚኣ ከልዕላ ከሎ፣ ነዛ ንግስቲ እዚኣ፣ ካብ ሰሎሞን ዝበልጽ ኣብዚ ኣሎ ኢሉ። ካብ ሰሎሞን ዝበልጽ ኣብዚ ኣሎ። ኢየሱስ ካብ ሰሎሞን ይበልጽ። ጥበብ ሰሎሞን ምልኣት ዘለዎ ኣይኮነን። ምልኣት ዘለዎ፣ ኣበር ኮነ መንቅብ ዘይርከቦ ኢየሱስ ጥራይ እዩ። ሰሎሞን ርእሱ ከማን ከድሕን ኣይክእልን እዩ። ጸኒሑ እውን ተጋግዩ። ጎይታና ኢየሱስ ግን ካብ መጀመርታ ክሳዕ መወዳእታ ብማንም ኣይንቀፍን እዩ። በቶም ዝጸልእዎ እውን ኣይክሰስን እዩ። ፍጹም እዩ፣ ሙሉእ እዩ። ስለዚ ነዚ ጎይታ እዚ ክንደልዮ ከለና፣ ነዚ ኣምላኽ እዚ ክንደልዮ ከለና፣ ዓስብና ብዙሕ እዩ። እግዚኣብሔር ዝተመስገነ ይኹን። ስለዚ ንእግዚኣብሔር ብምኽንያት ዘይኮነስ፣ ንእግዚኣብሔር ምስኡ ሕብረት ክንገብር፣ ንዕኡ ክንደሊ። ዳዊት እሲ ኣብ 27 መስለኒ፣ መዝሙር 27፣ ልበይ ኣብ ክንዳኻ ኮይኑስ ንእግዚኣብሔር ድለዮ ብለኒ ኣሎ ኢሉ። ካብ ልቡ ንእግዚኣብሔር ይደሊ፣ ምስ እግዚኣብሔር ሕብረት ክገብር፣ ኣብ ህላውነት እግዚኣብሔር ክነብር። ኣምላኽ ዝተመስገነ ይኹን። ስለዚ ኣምላኽ ክገብረልና፣ ሕቶና ክምልሸልና ክንደልዮ ሕማቕ ኣይኮነን፣ ግን ብዝያዳ ምስኡ ሕብረት ክንገብር ከኣ ክንደልዮ። ከም ውሉድ ኣቦ ኢልና ክንጽውዖ፣ ከም ኣምላኽ ጎይታ ኢልና ክንጽውዖ፣ እዚ ፍቓድ ኣምላኽ እዩ። ብሓፈሽኡ ናብታ ቅድም ዘንበብክዋ ክንምለስ ኢና። እንታይ እዩ ንእግዚኣብሔር ምድላይ ማለት? እዚ እንታይ እዩ ንእግዚኣብሔር ምድላይ? ካብታ ቅድም ኣብ ካልኣይ ነገስት 7:14 ዘንበብናያ፣ እዚ ብስመይ ዝተሰምየ ህዝበይ ኢሉ። ትሕት እንተበለ፣ ገጽ ትሕት እንተበለ፣ እንተለመነ፣ ገጸይ እንተደለየ ዝብል ቃላት ኣሎ። ስለዚ ትሕት ምባል ንእግዚኣብሔር ምድላይ እዩ። ትሕት ምባል መጠንካ ምፍላጥ፣ ሰብ ምዃንካ ምፍላጥ፣ ንዘለካ ጽቡቕ ነገር ንእግዚኣብሔር ክብሪ ምሃብ፣ ንእግዚኣብሔር ክብሪ ምሃብ፣ ንዘለካ ጽቡቕ ነገር ንእግዚኣብሔር ክብሪ ምሃብ። ኣብ መንጎ ዘመናት እግዚኣብሔር ተጠቀመሎም ሰባት ክንርኢ እንተኾይኑ፣ ኣብ መንጎ ዘመናት እግዚኣብሔር ተጠቀመሎም ሰባት ትሑታት ሰባት እዮም። ኣብ ብሉይ ኪዳን ንዘክር፣ ካብ ሙሴ ጀሚርካ ትሑታት። ኣብ ሓድሽ ኪዳን ንምጻእ፣ በዓል ዮሃንስ መጥምቕ፣ በዓል ጳውሎስ ትሑታት፣ ንእግዚኣብሔር ዝምችኡ ሰባት ነይሮም። ጎይታና ኢየሱስ ክርስቶስ እውን እንተኾነ ናይ ትሕትና ኣብነትና እዩ። ኣነ ለዋህ ልበይ እውን ትሑት ክብል ከሎ ኢና ንርኢ። እግዚኣብሔር ዝተመስገነ ይኹን። ስለዚ ትሕትና ንእግዚኣብሔር ምድላይ ጥራይ ዘይኮነስ እግዚኣብሔር እውን ክደልየካ ዝገብር ባህሪ እዩ። እግዚኣብሔር ይመስገን። ኣብ ኢሳያስ 57:15፣ 57:15 ከምዚ ይብል፣ ስለዚ እቲ ንዘለኣለም ዝነብር ልዑልን ዕዙዝን ቅዱስ ዝስሙን ከምዚ ይብል ኣሎ፣ ኣብቲ ልዑልን ቅዱስን ስፍራ እነብር ኣለኹ፣ ግናኸ ንመንፈስ ትሑታት ህያው ክገብሮ፣ ንልቢ ድቑሳት ከኣ ህያው ክገብሮስ፣ ምስቲ ድቑስን ትሑትን መንፈስ ዘለዎ ሰብ ድማ እነብር ኣለኹ። እግዚኣብሔር ናብቲ ትሑት ልቢ ዘለዎ ይመጽእ፣ ምስኡ ኸኣ ይነብር። እግዚኣብሔር ይመስገን። ትሑት ሰብ ንመንፈስ ኣምላኽ ዝምቺ እዩ። ትሑት ሰብ ንእግዚኣብሔር ዝምቺ እዩ። ስለዚ ትሕትና ንእግዚኣብሔር ናይ ምድላይና መግለጺ እዩ። እግዚኣብሔር ዓቢ ምዃኑ ናይ ምእማንና መግለጺ እዩ። እንደገና ኸ ብእግዚኣብሔር ክንድለ ኸኣ ይገብረና። እግዚኣብሔር ንትሑታት ጸጋ ይህብ። እግዚኣብሔር ርእሱ ንዘትሓተ፣ ርእሱ ንዘዋረደ ኸኣ ልዕል የብል። ኣምላኽ ዝተመስገነ ይኹን። ስለዚ ትሕትና ናይ ልቢ እዩ፣ ብግብሪ ግን ይግለጽ እዩ። ኣምላኽ ይመስገን። ትሕትና ተባሂሉ ዘሎ እምበኣር ኣብዚ ንስሓ፣ ሰብ ክንሳሕ ከሎ ናይ ትሕትና መግለጺ እዩ። ሰብ በደሉ ክእመን ከሎ፣ ሰብ ምስ ሰብ እኳ ንሰብ በዲሉ ተጋግየ፣ እዚኣ ብምዝራበይ፣ እዚኣ ብምግባረይ ተጋግየ ዝብል ሰብ ትሑት ሰብ እዩ። በደሉ ከይእመን ሸንኮለል ዝብል ሰብ ኣሎ። ትዕቢተኛ ሰብ እዩ እሱ። ኣብ ቅድሚ እግዚኣብሔር ከኣ ሰብ በዲለ፣ ዓልየ፣ ኣሕዚነካ እየ ክብል ከሎ፣ እዚ ናይ ትሕትና መግለጺ እዩ። ናይ ትሕትና መግለጺ እዩ። ንእግዚኣብሔር ናይ ምድላይ መግለጺ እዩ። ኣነ በደለኛ እየ፣ ንስኻ ጻድቕ ኢኻ እዩ ዝብል ዘሎ። ኣብ መንጎ ዘመናት ኣብ ታሪኽ እስራኤላውያን ክንርኢ ከለና፣ እስራኤላውያን ይዓልዉ ነይሮም፣ ብንስሓ ክምለሱ ከለዉ ኸኣ እግዚኣብሔር ንይቕሬታ ድሉው ኮይኑ ክምሕሮም ከሎ ንርኢ። ንስሓ ንእግዚኣብሔር ንደልየሉ መገዲ እዩ። ኣብ ከመይ ዝበለ ኩነታት ኣለና፣ ብኸመይ ዝበለ ኩነታት ንሓልፍ ኣለና፣ ነፍሲ ወከፍና ንፈልጥ። ንስሓ ግን ንእግዚኣብሔር ናይ ምድላይና መገዲ፣ ንስሓ ኸኣ ናይ ትሕትናና መግለጺ እዩ። ምስ ሰብ ንዘለና ርክብ ይኹን ምስ እግዚኣብሔር ንዘለና ርክብ ትሕትና ወሳኒ እዩ። ስለዚ ንስሓ ብዛዕባ ሓደ ሰብ ክንርኢ ኢና። ብዛዕባ ኣከኣብ ኣብ ቀዳማይ ነገስት 21፣ ቀዳማይ ነገስት 21፣ ካብ 27 ክሳብ 29 ክንርኢ ኢና። ኮነ ድማ ኣከኣብ እዚ ዘረባ እዚ ምስ ሰምዐ ክዳውንቱ ቀደደ፣ ስግኡ ማቕ ከዲኑ ጾመ፣ ኣብ ማቕ ድማ ደቀሰ፣ ቀስ ኢሉ እውን ይኸይድ ነበረ። ሽዑ ቃል እግዚኣብሔር ናብ ኤልያስ ትስቢታዊ መጺኡ በሎ፣ ኣከኣብ ኣብ ቅድመይ ርእሱ ከም ዘትሓተስ ርኢኻ ዶ? ኣብ ቅድመይ ርእሱ ስለ ዘትሓተ ነቲ ክፉእ ብዘመኑ ኣየምጽኦን፣ ነቲ ክፉእስ ብዘመን ወዱ ኣብ ልዕሊ ቤቱ ከምጽኦ እየ። እግዚኣብሔር ብነቢይ ኤልያስ ኣቢሉ ፍርዲ ክዛረብ ከሎ ንርኢ። ከም ቃል ኣምላኽ ክነግረና ከሎሲ፣ ከም ኣከኣብ ገይሩ፣ ሰበይቱ ኤዛቤል ትድርኾ ነበረት እሞ፣ ከም ኣከኣብ ገይሩ ሓጢኣት ንምግባር ርእሱ ዝሸጠስ ኣይነበረን። ኣዝዩ ሓጢኣተኛ ከም ዝነበረ። ግን ኣብዚኣ ብንስሓ ናብ እግዚኣብሔር ክምለስ ከሎ ንርኢ። ብንስሓ ናብ እግዚኣብሔር ክምለስ ከሎ፣ ብንስሓ ናብ እግዚኣብሔር ምምላሱ እግዚኣብሔር ብኸመይ ክርእዮ ከሎ ንርኢ። ክሳዕ ክንደይ ኣብ ቅድመይ ከም ዘትሓተ ዶ፣ ርእሱ ከም ዘትሓተ ዶ ርኢኻ? ብንስሓ ገጽ እግዚኣብሔር ክትደሊ ከለኻ፣ ኣበይ ኔርካ፣ ኣበይ ኔርኪ ብዘየገድስ፣ እቲ ንኣከኣብ ዝመሓረ፣ እቲ ንንጉስ ምናሴ ዝመሓረ፣ ኣዝዮም ክፉኣት ዝነበሩ፣ ንሶም ጥራይ ዘይኮነስ ንህዝቦም ለኪሞም፣ ንኽንደይ ዓመፅ፣ ንኽንደይ ውድቀት ምኽንያት ዝኾኑ፣ ገጾም ናብ እግዚኣብሔር ምስ መለሱ፣ ምስ ተነስሑ፣ ትሕት ምስ በሉ፣ እግዚኣብሔር ከልዕሎም ከሎ ንርኢ። እምበኣር ብሩኻት ቅዱሳን፣ ርእስና ኣብ ቅድሚ እግዚኣብሔር ከነትሕት፣ ብንስሓ ኸኣ ገጹ ክንደሊ ከለና፣ እግዚኣብሔር ይሰምዕ እዩ። እግዚኣብሔር ካብ ዘለናዮ ኩነታት ከኣ ከውጽኣና ይከኣሎ እዩ። ስለዚ ንስሓ ንእግዚኣብሔር ንደልየሉ መገዲ እዩ። እቲ ከቢድ ነገር ሰብ ክድንዝዝ ከሎ እዩ። ኤልያስ፣ ነቢይ ኤልያስ ንኣከኣብ ምስ ተዛረቦ፣ ኣከኣብ ተረቲዑ። ኣከኣብ ርእሱ ክከላኸል ኣይፈተነን። ኣብ ቅድሚ እግዚኣብሔር ርእሱ ትሒቱ ብንስሓ ተመሊሱ። ሎሚ ቃል እግዚኣብሔር ክዛረበና ከሎ ክንድንዝዝ ከለና፣ ክንማጻደቕ ከለና፣ ኣነ ደሓን እየ ክንብል ከለና፣ በቲ ቃል ዘይንርታዕ፣ በቲ ቃል ዘይንውቀስ እንተኾይንና ግን ኣብ ሓደጋ ኣለና። ሓቀኛ ንስሓ ናብ ሓቀኛ በረኸት፣ ሓቀኛ ንስሓ ናብ ሓቀኛ ዕርቂ ምስ ኣምላኽ የምጽኣካ እዩ። ናብ ሓቀኛ ፈውሲ የምጽኣካ እዩ። እግዚኣብሔር ይመስገን። ምስኡ ተጠቒሳ ዘላ ናይ ትሕትና መግለጺ፣ ንእግዚኣብሔር ናይ ምድላይ መግለጺ ምጻም እያ። ኣከኣብ ከም ዝጾመ ቃል ኣምላኽ ይነግረና። ከም ዝጾመ። ስጋ ብዙሕ ድሌታት ኣለዎ። ብዙሕ ነገር እዩ ዝደሊ። ንኹሉ ድሌት ሓዲግካ፣ ንኹሉ ድሌታት እምቢ ኢልካ፣ ካብ ኩሉ ነገር ርእስኻ ኣብስቴን ጌርካ ንእግዚኣብሔር ክትደሊ ከለኻ እግዚኣብሔር ይቀባበለካ እዩ። ኣብ ጾምና ኣይንውከልን ኢና። ክንጸውም ከለና ዝያዳ ሓሳብና ተኣኪቡ ክንጽሊ ምእንቲ እዩ። ብዝሒ ጾምና ኣይኮነን ንእግዚኣብሔር ዝረትዖ። እቲ ናይ ልብና ነገር፣ እንደገና ከዓ ምሕረት ኣምላኽ ናይ ምውካልና ነገር እዩ። ክንድዚ ጸይመ ኢልና ክንጀሃር ኣይኮነን፣ ወይ ምስ እግዚኣብሔር ክንጸባጸብ ኣይኮነን። እግዚኣብሔር ልብና እንኮላይ ክጸውም፣ ኩለንተናና እንኮላይ ክጸውም ይደሊ። ስለዚ ጾም ንእግዚኣብሔር ናይ ምድላይ ጉዳይ እዩ። ጾም ናይ ትሕትና ጉዳይ ወይ እውን ናይ ትሕትና መግለጺ እዩ። ሳልሰይቲ ንርእያ እታ ምልማን እያ። እቲ ብስመይ እተሰምየ ህዝበይ ትሕት እንተበለ፣ ካብ ክፉእ መገዱ እንተተመልሰ ዝብል ኣሎ ኣይኮነን? እንተለመነ ኢሉ ኣሎ። ምልማን ኣብ እግዚኣብሔር ናይ ምድጋፍ መግለጺ እዩ። ምልማን ርእስኻ ንፍቓድ እግዚኣብሔር ናይ ምግዛእ መግለጺ እዩ። ሓሳብካ ንሓሳብ እግዚኣብሔር ናይ ምግዛእ መግለጺ እዩ። ክትንብርከኽ ከለኻ ኣምላኽ ኣሎ፣ እግዚኣብሔር ይሰምዕ እዩ ኢኻ ትብል ዘለኻ። ነቲ ዝሰምዕ ኣምላኽ ምስኡ ምውጋንካ፣ እሱ ሓቀኛ ኣምላኽ ምዃኑ ምእማንካ ኢኻ ተርኢ ዘለኻ። እሞ ኣብዚ ዘለናዮ ኩነታት፣ ኣብዚ ዘለናዮ እዋን፣ በዚ ንሓልፎ ዘለና ግዜ፣ ንኹላና እግዚኣብሔር ከም መጠን ሕያውነቱ ሓልዩና ኣሎ። ጽባሕ እንታይ ይመጽእ ኣይንፈልጥን ኢና። ጽባሕ እንታይ ሒዛላ ኣይንፈልጥን ኢና። ሎሚ ግን ምስ እግዚኣብሔር ትኽክል እንተኾይንና፣ ሎሚ ግን ምስ እግዚኣብሔር እንተተሰማሚዕና፣ ጽባሕ ንኣና ዝሓዘት ሒዛ ትምጻእ ኣይንፈርሕን ኢና። ምኽንያቱ ናይ ጽባሕ ኣምላኽ፣ ናይ ጽባሕ፣ ነታ ትመጽእ ጽባሕ እውን በዓል ስልጣና እግዚኣብሔር ምዃኑ ንኣምን ኢና። ንሕና ኸኣ ገጽ እግዚኣብሔር ንደሊ እንተኾይንና፣ ኣብ እግዚኣብሔር ንእመን እንተኾይንና፣ ብጸሎት በዚ ሂቡና ዘሎ ግዜ፣ በዚ ሂቡና ዘሎ ግዜ ውሻጠና ኮይንና፣ ምስኡ ግዜ ነሕልፍ እንተኾይንና፣ እዚ ግዜ እዚ ዝባኽን ግዜ ኣይከውንን እዩ። ነቲ ንሱ ዝፈቐዶ ኸኣ ኣውዒልናዮ ኣለና። ስለዚ ብንስሓ ገጹ ክንደሊ፣ ብጾም ገጹ ክንደሊ፣ ብልማኖ ገጹ ክንደሊ፣ ብኹሉ ልብና፣ ብኹሉ ነፍስና ገጹ ክንደሊ፣ ቃሉ ብምንባብ ገጹ ክንደሊ፣ ንዕኡ ብምፍራሕ፣ ንዕኡ ብምእዛዝ ገጹ ክንደሊ፣ ኣብ ሕብረት ቅዱሳን በዚ ተሰሪዕልና ዘሎ ብምቕራብ፣ ክልተ ወይ ሰለስተ ብስመይ ኣብ ዝእከቡሉ ኣነ ኣብኡ ኣለኹ ኢሉ ኣሎ። ገጹ ክንደሊ ከለና እግዚኣብሔር ይርከበልና እዩ። እግዚኣብሔር ከዓ ዓስቢ ይህበና እዩ። ክልተ ጥቕሲ ከንብብ እየ እሞ ብእኡ ክንውድእ ኢና። እግዚኣብሔር ዝተመስገነ ይኹን። ኣብ ካልኣይ ዜና 15፣ ካልኣይ ዜና 15 ካብ 12 ክሳብ 15 ከንብብ እየ። ከምዚ ይብል፣ ንእግዚኣብሔር ኣምላኽ ኣቦታቶም ብምሉእ ልቦምን ብኹሉ ነፍሶምን ክደልይዎስ ቃል ኪዳን ኣተዉ። ድማ ንእሽቶ ኾነ ወይስ ዓብዪ ሰብኣይ ኮነ ወይስ ሰበይቲ ንእግዚኣብሔር ኣምላኽ እስራኤል ዘይደለዮ ዘበለ ኩሉ ይሙት። ንእግዚኣብሔር ድማ ዓው ብዝበለ ድምፅን እልልታን ብመለኸትን እምብልታን መሓሉሉ። ብምሉእ ልቦም ምሒሎም ስለ ዝነበሩ ኸዓ ብዘላ ይሁዳ በቲ ማሕላ ተሓጐሰት። ብምሉእ ፍቓዶም ድማ ደለይዎ፣ ንሱ እውን ተረኽበሎም። እግዚኣብሔር ከኣ ኣብ ዙርያኦም ዕረፍቲ ሃቦም ይብል። ብምሉእ ፍቓዶም፣ ብምሉእ ልቦም ንእግዚኣብሔር ደለይዎ። እግዚኣብሔር ከኣ ኣብ ዙርያኦም ዕረፍቲ ሃቦም። ንእግዚኣብሔር ተደሊና ሎሚ፣ ገጽ እግዚኣብሔር ተደሊና ሎሚ፣ በቲ ንሱ ዝደልየና መንገዲ ኣብ ቅድሚኡ እንተቐሪብና ሎሚ፣ እግዚኣብሔር ይርከበልና እዩ፣ እግዚኣብሔር ከኣ ዕረፍቲ ይህበና እዩ። ከም ሰብኣይን ሰበይትን ኮይንና ገጹ ንድለ፣ ከም ስድራ ኮይንና ገጹ ንድለ፣ በብግልና ንነብር ገጹ ንድለ። ዕረፍቲ ክህበና እዩ። ሓለዋ እግዚኣብሔር ኣብ ዙርያና ክኸውን እዩ። ኣብ መዝሙር 34:4 ድማ ከምዚ ይብል፣ ንእግዚኣብሔር ደለኽዎ፣ ንሱ እውን መለሰለይ፣ ካብ ኩሉ ፍርሃተይ ኣናገፈኒ ይብል። እግዚኣብሔር ክንደልዮ ከለና ይምልሸልና እዩ። ታዳላልያና ግን ብምሉእ ልቢ፣ ብኹሉ ነፍስኻ፣ ብሓቂ፣ ብቕንዕና፣ ብትሕትና ገጹ ምድላይ፣ ብእምነት ገጹ ምድላይ። እግዚኣብሔር ይምልሽ እዩ። ብእግዚኣብሔር ትስምዒ ኢኺ፣ ብእግዚኣብሔር ትስማዕ ኢኻ፣ ብእግዚኣብሔር ከኣ ንስማዕ ኢና። ብሓቂ ክንደልዮ ከለና። እንደገና ዳዊት እንታይ ኢሉ? ካብ ኩሉ ፍርሓተይ ኣናገፈኒ ኢሉ። ሎሚ ትፈርሕ፣ ሎሚ ትሽቑረር፣ ሎሚ ትስንብድ ዘለኻ፣ ገጽ እግዚኣብሔር ድለ፣ እቲ መፍትሒ ኣብኡ እዩ ዘሎ። ኣብ ዘለኻዮ ኩነታት መጺኡ ሰላም ንዓኻ ይኹን ክብለካ እዩ። ንስኻ ኮነ ቤትካ ኸኣ ብሰላሙ ክትዓርፍ ኢኻ። ካብ ዘፍርሓካ ነገር ሓራ ክትከውን ኢኻ። ንእግዚኣብሔር ኣብ ምድላይ ኩሉ ነገር ኣሎ። ሕቶና ምለስ፣ ጥዕናና፣ ቁጻርና ፍታሕ። እንታይ ክብል ደልየ? ከም ፍቓዱ ዝኾነ ኣዳላልያ ንእግዚኣብሔር እንተደሊናዮ፣ ንእግዚኣብሔር ብዝደለኻዮ መጠን ከኣ እግዚኣብሔር ንዓኻ ዝራኸበሉ፣ ንዓኻ ዝቀባበለሉ መገዲ ኣሎ። ምኽንያቱ እግዚኣብሔር ኩሉ ካብኡ እዩ፣ ብእኡ እዩ ኸኣ። እግዚኣብሔር ዝተመስገነ ይኹን። እቲ ንሕና ንደልዮ፣ እቲ ናህና ጎደሎ፣ እቲ ናህና ሃጓፍ፣ እቲ ናህና ጾር ንእግዚኣብሔር ልዕሊ ዓቕሙ ኣይኮነን። ጎይታና ኢየሱስ ክርስቶስ፣ "ኣቱም ኩልኹም እትጽዕሩን ጾር ዝኸበደኩምን ናባይ ንዑ፣ ኣነ ኸዕርፈኩም" ኢሉ ኣሎ። ዕረፍቲ ንዕኡ ኣብ ምድላይ እዩ። ስለዚ ሎሚ እውን ሓደራ ዝብለኩም፣ ብዝተፈላለየ ኩነታት ትሓልፉ ዘለኹም ቅዱሳን፣ እታ መፍትሒ ንእግዚኣብሔር ንድለዮ። እግዚኣብሔር ግዜ ሂቡና ኣሎ። እግዚኣብሔር ንደልየሉ ግዜ እዩ ሎሚ። እዚ ግዜ እዚ ክባኽን የብሉን። እዚ ሎሚ ንጥቀመሉ ግዜ፣ ገጽ እግዚኣብሔር ንደልየሉ ግዜ ስንቂ እዩ ንጽባሕ። ጽባሕ እንታይ ኣሎ ኣይንፈልጥን ኢና። ስንቂ እዩ። እግዚኣብሔር ከዳልወና ምእንቲ ከምዚ ግዜ ሂቡና ኣሎ። ብዓለም ደረጃ ቤተ ክርስቲያን ኣብ ከምዚ ኣትያ ኣላ። እግዚኣብሔር ከኣ በዚ ከምዚ መገዲ ከኣ ብቓሉ ኣቢሉ ይምዕደና ኣሎ፣ ይምኽረና ኣሎ። ክንሰምዕ ከኣ ፍቓድ ኣምላኽ እዩ፣ ክንምለስ ከኣ ፍቓድ ኣምላኽ እዩ። እግዚኣብሔር ዝተመስገነ ይኹን። ስለዚ ንእግዚኣብሔር ደለኽዎ፣ ንሱ እውን መለሰለይ፣ ካብ ኩሉ ፍርሃተይ ከኣ ኣናገፈኒ። ስለዚ እግዚኣብሔር ነዛ ምድሪ ንፈውሲ ክንከውን ፍቓዱ እዩ። ርእስና ንኢስና ኣይንረአ። ኩላህና ብሓባር ብሓደ ልቢ ስለዚ ዘሎ ኩነታት እኳ ክንጽሊ ከለና እግዚኣብሔር ፍትሒ ከውጽእ ይከኣሎ እዩ። ስለ ምድርና ክንጽሊ ከለና ለውጢ የምጽእ እዩ። ብኣምላኽ ንስማዕ ኢና። ብምሉእ ልብና ብሓቂ ንድለዮ ንእግዚኣብሔር። እግዚኣብሔር ከኣ ክሰምዓና፣ እግዚኣብሔር ከኣ ክምልሽ እዩ። ክብሪ ንስሙ ይኹን። እግዚኣብሔር ዝተመስገነ ይኹን። ስለዚ ኣብ መወዳእታ ክብሎ ዝደሊ፣ ኣብዚ ዝመጽእ ሰሙን ከምቲ ዝሓለፈ ዝገበርናዮ ረቡዕ፣ ሓሙስ፣ ዓርቢ ኩሉ ሳዕ ትተግሁ ትጽልዩ ቅዱሳን ኣለኹም። እግዚኣብሔር መመሊሱ ጸጋ የብዝሓልኩም፣ መመሊሱ ጽምኣቱ ይሃብኩም። ብሓባር ከኣ ከም ማሕበር፣ ብሓባር ከኣ ከም ቤተ ክርስቲያን ዝመጽእ ዘሎ ረቡዕ፣ ሓሙስ፣ ዓርቢ ከኣ ብሓደ ልቢ ኮይንና ከኣ ገጽ እግዚኣብሔር ክንደሊ ኢና። ክንደሊ ኢና። ጸሎትና ለውጢ ከምጽእ እዩ። ጸሎትና መልሲ ኣለዎ። እግዚኣብሔር ይመስገን። እግዚኣብሔር ሰሚዑ ክምልሽ እዩ። ምእንቲ እዛ ምድሪ ክንጽሊ ኢና። ምእንቲ ዓለም ክንጽሊ ኢና። ምእንቲ ሃገርና ኤርትራ ክንጽሊ ኢና። ምእንቲ ማሕበርና፣ ምእንቲ ቅዱሳን ክንጽሊ ኢና። እግዚኣብሔር ከኣ ክሰምዓና እዩ። ስለምንታይ? እቲ ንልምኖ ከም ፍቓዱ ስለ ዝኾነ። እግዚኣብሔር ይባርኽኩም፣ ጸጉኡ የብዝሓልኩም፣ ብምሕረቱ ይኸልልኩም፣ ሰላሙ ይሃብኩም፣ ኣብ ግለ ግሊኡ ይሰውርኩም፣ ብኹሉ ሰናይ ዘበለ ይባርኽኩም። ደቅኹምን ዘርእኹምን ኣባይትኹምን ብህላውነት እግዚኣብሔር ይባረኽ። እግዚኣብሔር ንዓኹምን ንደቅኹምን ዝረኽበሉ ግዜ፣ ዝሃንጸሉ ግዜ፣ ዝቐርጸሉ ግዜ ይኹነልኩም። እግዚኣብሔር ብጥዕና ይባርኽኩም። እግዚኣብሔር ብፍቕርን ስኒትን ብምቅብባልን ሓድነትን ይባርኽኩም። እግዚኣብሔር ምሳኹም ይኹን። ንጸሊ። እግዚኣብሔር ኣቦናን ኣምላኽናን ነመስግነካ ኣለና፣ እዛ ግዜ እዚኣ ኸኣ ንስኻ ስለ ዝሃብካና። ብሓቂ ንኣኻ ንደልየሉ ግዜ እዩ እሞ፣ እዚ ተረዲእና እግዚኣብሔር ኣምላኽ ብምሉእ ልቢ እዝኒ ዝተኸልካ ትሰምዕ፣ ዓይኒ ዝፈጠርካ ትርኢ ምዃንካ ፈሊጥናን ኣሚንናን፣ ንዓኻ ድለዩኒ እሞ ብህይወት ክትነብሩ ኢኹም ዝበልካና እግዚኣብሔር፣ እዚ ግዜ እዚ ንዓኻ ንደልየሉ፣ እዚ ግዜ እዚ ናባኻ ንጠብቀሉ፣ እዚ ግዜ እዚ ርእስና ንመርምረሉ፣ እዚ ግዜ እዚ ወኣምላኽ ብፍልጠትን ብፍርሓትን ንዓብየሉ፣ ብህይወት ንውስኸሉ ግዜ ክኾነልና፣ ንነፍሲ ወከፍና እግዚኣብሔር ብመንፈስካ ከተነቓቕሓና፣ ክትድግፈና ንጽሊ ኣለና። ኩሎም ኣብ ኣባይቶም ኮይኖም ዝሰምዑ እግዚኣብሔር በረኸትካ ኣብ ልዕሊኦም ይኹን። ኣብዚ እውን ዝደገፉኒ ኣሕዋተይ ከኣ እግዚኣብሔር ኣምላኽ ብጎይታ ብኢየሱስ ስም እባርኾም ኣለኹ። እታ ሕያወይቲ ኢድካ ኣብ ልዕሊኦም ትኹን፣ ጎደሎኦም ኩሉ ንስኻ ምላእ፣ በረኸትካ ከኣ ኣብ ልዕሊኦም ይዕዘዝ። መዓልትና ባርኽ በተፍቅሮ ወድኻ ብኢየሱስ ስም ኣሜን። እግዚኣብሔር ይባርኩም። ተባረኹ።